መወከሲ ሆስፒታል ባረንቱ ኣብ ዞባ ጋሽ ባርካ ዝዓበየ ሆስፒታል እዩ። ካብ ዝምስረት ኣትሒዙ ኣብ ጥዕና ህዝቢ ዞባ ጋሽ ባርካ ኣብ ምሕላው ዓብዪ ኣበርክቶ ክገብር ጸኒሑ ኣሎ። እዚ ሆስፒታል እዚ ብኣቃውምኡ ዝለዓለ ሆስፒታል ዞባ ጋሽ ባርካ እዩ። ኣብ መደበራት ማእከላት ጥዕናን ሆስፒታላት ዞባ ጋሽ ባርካ መሳልል ሓልዮም ዝተመርሑ ጸገማት ጥዕና ድማ ብዘለዎ ቅጥዕን ዓቕሚ ሰብን ኣብ ምፍዋስ ዝተጸምደ እዩ። ብተወሳኺ እዚ ሆስፒታል እዚ ብቐጥታ ናብኡ ዝመጹ ህጹጽ ይኹን ሕዱር ሕማማት ተቐቢሉ ይፍውስ እዩ። ዞባዊ መወከሲ ሆስፒታል ባረንቱ ከምቲ ዝፍለጥ ናይ ዞባ ጋሽ ባርካ መወከሲ ሆስፒታል ኮይኑ ተገልገልቲ ድማ ካብ 16 ንኡሳን ዞባታት ይቕበል። ኣብዚ ዞባ ክልተ ኮሚኒቲ ሆስፒታል ኣለዋና፣ ኣብ ተሰነይ ኣብ ኣቑርደት፣ ከምኡ ድማ እዚ ከም ዞባዊ ሪፈራል ሆስፒታል ኮይኑ ንንኡስ ዞባ ባረንቱን ነዘን ዝተጠቕሳ ንኡሳን ዞባታትን ኣገልግሎት ይህብ ማለት እዩ። ኣብዚ ሆስፒታል ክንመጽእ ከለና ዝተፈላለዩ ክፍልታት ኣለዎ። እዘን ክፍልታት እዚአን ከዓ ዝተፈላለየ ንኣገልግሎት ጥዕና ይህባ ማለት እዩ። ንኣብነት ብቀዳማይ ረድኤት ኣለዎ፣ 24 ሰዓት ዝሰርሕ ማለት እዩ። እንዳ ቆልዑን እንዳ ዕሸላትን እዚ ብሓንሳብ ዝካየድ ብሓደ ክኢላ ዶክተር ስፔሻሊስት ናይ ህፃናት ዝእለ ማለት እዩ። እንዳ መወለዳን ድማ ድሕነት ኣደን ዕሸልን ኣብ ወሊድ ዝሰርሑ ማለት እዩ። እዚ ድማ ብክልተ ሓካይም ኣብ ቅጽበታዊ ድሕነት ኣደ ብመጥባሕቲ ዝሕርሱ ዝእለ ኮይኑ፣ እንዳ ዓይንን ወጌሳን፣ እንዳ ዓበይቲ ምስ ናቱ ናይ መጥባሕቲ ክፍሉ፣ እንዳ ዓይኒ ኣለና፣ እንዳ ፊዚዮቴራፒ ወይ ድማ ናይ እንዳ መጽለዊ ንገብረሎም ንዜጋታትና፣ እንዳ ክፍሊ ስኒ፣ ብሓፈሽኡ ከዓ ክፍሊ መጥባሕቲ ማለት እዩ። ኣብዚ ንብሎ ዘለና ኣብዚ ዝሓለፈ 5 ዓመታት ክንሪኦ ከለና እዘን ክፍልታት ኣብቲ መጀመርያ በብቁሩብ ዓቕሚ ሰብ ብትሕት ዝበለ እዩ ተጀሚሩ። ኣብዚ 5 ዓመት ግን ዜጋታትና እናተማህሩ፣ እናተፈረዩ፣ ሓደሽቲ ምሁራት መንእሰያት እናመፁ፣ እናተተክአ፣ ኣብዚ ግዜ እዚ ኩለን እዘን ክጥቀሳ ዝፀንሓ ክፍልታት ብዓቕሚ ሰበን ዝተመልኣ ብሓካይም ዝእለያ ዲፓርትመንታት ክንብል ንኽእል ማለት እዩ። ኣብ ብቕዓት መወከሲ ሆስፒታል ባረንቱ ርኡይ ምዕባለ ተረጋጊጹ ኣሎ። ሚኒስትሪ ጥዕና በብእዋኑ ብዘዋፍሮ ዓቕሚ ኣብ ብቕዓት ደረጃ ዕቤት መወከሲ ሆስፒታል ባረንቱ ዘለናዮ ክፍሊ፣ ክፍሊ ናይ እንዳ ዕሸላት ኮይኑ፣ እዚኦም ድማ ካብቲ ክልል ዕድመ ወሊድ ክሳብ 30 መዓልቲ ዘለዉ ኮይኖም፣ ኣብዚ ድማ ክብደቶም ዝጎደለ ብረኽስታት ዝመፁ ቆልዑ፣ ከምኡ ድማ ካብ ኣዴታት ሕዱር ሕማም ዘለዎም ዝተወልዱ ፍሉይ ትዕዝብቲ ዘድልዮም፣ ጸባ ጡብ ኣደ ክሳብ ዝወርድ ድማ ሓገዛት ዝግበረሎም ቆልዑ፣ ኣብ ናይ ኢንኩቤተር ኣብ ሕቑፊ ሙቐት ዘድልዮ ኣትዮም ዝግልገሉ ቆልዑ ኣብዚ ክፍሊ እዚ ይግልገሉ ማለት እዩ። ስለዚ ዓመታዊ ክሳብ ከባቢ 300 ዝኾኑ ቆልዑ ኣብዚ ይድቅሱ ማለት እዞም ዕሸላት እዚኦም። ብሓፈሽኡ እቲ ንህቦ ኣገልግሎት ካብ ዝተፈላለየ ንኡሳን ዞባታት እዮም ዝመፁና። ዓበይቲ ምዕባለታት እዮም ተረጋጊጾም ዝርከቡ። ከም ውጽኢት ናይዚ መብዛሕትኦም ኣብ ኣስመራ ዝለኣኹ ዝነበሩ ጸገማት ኣብ መወከሲ ሆስፒታል ባረንቱ ክእንገዱ ተኻኢሉ ኣሎ። ኣብ ክፍሊ እንዳ መወለዳን ከዓ እዚ ክፍሊ መወለዳን ናይ ዞባ ጋሽ ባርካ ሪፈራል ሆስፒታል ማለት እዩ። ኣብዚ ከዓኒ ካብ ዝተፈላለዩ ንኡሳን ዞባታት ኣዴታት ይመፃና። ዝዓበየ ሸፈኒኡ ካብ ንኡስ ዞባ ባረንቱ ኮይኑ ካብ በዓል ንኡስ ዞባ ሻምቢቆ፣ ንኡስ ዞባ ሃይኮታ፣ ፎርቶ ሳዋ ብውሕድ ከባቢ ሸውዓተ ዝኾኑ ንኡሳን ዞባታት ናብዚ ሪፈር ይብሉ። ንበዝሕ ግዜ ኣብዚ ሪፈር ዝበሃላ ኣዴታት ዕጉት ጥንሲ ሕርሲ ንብሎ፣ እቲ ሕርሲ ግዜ ምስ ዝወስድ፣ እታ ኣደ ብሓገዝ ናይ ክኢላ ክትሓርስ ኣለዋ ዝብል ውሳኔ ኣብ ዝውሰነሉ ናብዚ ይመጻ። ከምዚ ንሪኦ ዘለና ድማ፣ እዛ ኣደ ዕጉት ጥንሲ ኣጋጢምዋ፣ ጽቡቕ ተገላጊላ፣ ቆልዓኣ ድማ ሓቒፋ ማለት እዩ። ስለዚ ኣብዚ ዘለናዮ ሰለስተ ርብዒ ናይዚ ዓመት ክንርኢ ከለና፣ ክሳብ 210 ዝኸውን መጥባሕትታት ተኻይዱ ማለት እዩ። ብሓፈሽኡ እዚ ንሪኦ ዘለና ክፍሊ ዓመታዊ ካብ 1100 ክሳብ 1300 ዝበጽሕ ሕርሲ ይካየደሉ ማለት እዩ። ኩሎም ኣብዚ ዝውለዱ ዕሸላት ከዓኒ እቲ ዘድሊ ክታበት ተጀሚሩ፣ እተን ኣዴታት ዝተጠብሓ ከዓኒ ቁስለን ምስ ሓወየ ተፈቲሐን ናብቲ ጥቕአን ዘሎ ክሊኒክ ከይደን ድማ እቲ ግቡእ ክንክን ናይ ቁስልን ምሕጻብን ይግበረለን ማለት እዩ። ስለዚ ብሓፈሽኡ ክንሪኦ ከለና ምስ ዘለና ግፍሒ ናይ ዞባ ጋሽ ባርካ ተራእዩ ክልተ ሓካይም ናይ ቅጽበታዊ መጥባሕቲ ናይ ሕርሲ ኣዴታት፣ ድሕነት ኣዴታት ንዝብል ዝገብሩ ኣለዉ ኣብዚ ሆስፒታል እዚ። ምስቲ ሚኒስትሪ ጥዕና ዝገብሮ ዘሎ ድማ ሕጂ ኸዓ ተወሰኽቲ ሓካይም እናተማህሩ ነቲ መደባት ንምስፋሕ ተታሒዙ ብዝለዓለ ደረጃ ይስራሓሉ ኣሎ ማለት እዩ። መወከሲ ሆስፒታል ባረንቱ መጥባሕታዊ ኣገልግሎት ሕርሲ፣ ንቕድሚ ዕድመ ዝውለዱ፣ ሙቐት ዝምጡ መዕኾኺ፣ ህይወት ነፍሲ ጾርን ዕሸልን ኣብ ምድሓን ዓቢ ዝላ ገይሩ ይርከብ። እዚ ሆስፒታል እዚ ካብ ዝተፈላለዩ ኣብ ንኡሳን ዞባታት ዝተዘርግሑ ማእከላት ጥዕና ንዝመጹ ጸገማት ጥንስን ሕርስን ብዘካይዶ መጥባሕትታት ብዙሓት ኣዴታትን ዕሸላትን ክድሕኑ ክኢሎም እዮም። ብሓፈሽኡ ድማ እዚ ናይ ድሕነት ኣደን ዕሸልን ማለት እዩ፣ ካብ ዓመት ናብ ዓመት እቲ ዝግበር መጥባሕትታት እናወሰኸ፣ እቲ ካብ ንኡሳን ዞባታት ዝመጻ ዝነበራ ኣዴታት እቲ ኣብ ርእሲ መጥባሕቲ ጌርካ ምውላድን ድሕነቱን ውጽኢቱን ተፈሊጡ ድማ ካብ ኩለን ንኡሳን ዞባታት እናመጻ ብጽቡቕ መጥባሕቲ ገይረን ውላደን ሓቒፈን ዝምለሳሉ ደረጃ በጺሕና ክንብል ንኽእል ማለት እዩ። ሕጂ ከምዚ ንዕዘቦ ዘለና ሓፈሻዊ እቲ ኣቀማምጣ ናይቲ ህንጻ እውን ንስራሕና ዓቢ ኣስተዋጽኦ ይህብ ማለት እዩ። ንኣብነት ከምዚ ንሪኦ ዘለና ሓንቲ ኣደ ምስ ተጠብሐት ካብ ክፍሊ ወጌሳ መጥባሕቲ ምስ ገበረት ናብ እንዳ ሓራሳት ትመጽእ። እቲ እንዳ ሓራሳት ከምዚ ንሪኦ ዘለና ኣብዚ ኮይኑ እቲ ዕሸል ዝኾነ ዘድልዮ ሓገዛት ምስ ዝህሉ እቲ እንዳ ዕሸል ከኣ ምስኡ ዝለገበ ዕሸላት ማለት እዩ። እቶም ንእንዳ ህጻናት ካብዚ ዝኸዱ ከኣ ንእንዳ ህጻናት። ስለዚ እቲ ምትሕሓዝ እንዳ ወጌሳ ምስ እንዳ ሓራሳት ምስቶም እንዳ ዕሸላት ነቲ ስራሕና ዓቢ ኣስተዋጽኦ ንኽህብ እውን ከም ምንጪ ናይቲ ዓወት ናይቲ ስራሕ እውን ክኸውን ይኽእል እዩ ማለት እዩ። ስለዚ ምትሕሓዝ ሰንሰለታዊ ናይቲ ዝተፈላለየ ክፍልታት ብጣዕሚ ኣገዳስነት ኣለዎ። መወከሲ ሆስፒታል ባረንቱ ብቕዓት ዘለዎ ነጸርታ ዘኽእሉ ምዕቡላት መሳርሒታት ዓጢቑ ናብ ኣስመራ ዝምርሑ ዝነበሩ ዝበዝሑ ናይ ነጸርታ ጠለባት ክዓሞም ክኢሉ። ህዝቢ ሩፍታ ረኺቡ። እዞም ናይ ነጸርታ መሳርሒታት እዚኣቶም ንብዙሓት ተመሓላለፍቲ ሕማማት ኣብ ምዕዋይ እዞም ናይ ነጸርታ መሳርሒታት እዚኣቶም ንብዙሓት ተመሓላለፍቲ ሕማማት ኣብ ምሕዋይ ወሳኒ ተራ ዘለዎም እዮም። ስለዚ ካብ ዓመት ናብ ዓመት ናይ ኣፋውሳ ሕማም ቲቢ፣ ምስኡ ድማ መመርመሪ ሕማም ቲቢ፣ ተጻዋርነት ኣለዎ ዶ የብሉን እቲ ባክቴርያ ዝፈልጠሉ ደረጃ፣ ጂን ኤክስፐርት ዝበሃል፣ ከም በዓል ቫይራል ሎድ CD4 ዝበሃሉ መመርመሪታት ምስ ናይ HIV ዝነብሩ ሕሙማት ዝሕግዝ፣ ከም በዓል ኢንፋንት PCR ዝበሃል እውን መመርመሪ፣ እቲ ዕሸል ካብ ኣደ ዝተወልደ ካብ ሓንቲ ተሰካሚት HIV ቀልጢፍካ ኣለዎን የብሉን እቲ ሕማም ወይ ሰጊርዎን ኣይሰገሮን መለለዪ ከም ዘለዎ። ኣብዚ ግዜ እዚ ድማ ኬሚስትሪ ትበሃል ብዛዕባ እቲ ጸላም ከብዲ፣ ኩሊት፣ ሓፈሻዊ ስብሒ ኣብ ነብስን ካልእን መመርመሪ ዜጋታትና ብዝተፈላለየ ነስመራ ከይዶም ዝገብርዎ ዝነበሩ ኣብዚ ሰዓት እዚ ኣብዚ ዘለናዮ ሆስፒታል ስለ ዘለና ብሓፈሽኡ እቲ ዘሎ መመርመሪታት ኣብ ጽቡቕ ደረጃ በጺሕና ክንብል ንኽእል። ከምቲ ስሙ ዝሕብሮ መወከሲ ሆስፒታል ዞባ ጋሽ ባርካ ኮይኑ ኣብ ኩሉ ጋሽ ባርካ ዘሎ ኣገልግሎት ሕሙማት፣ ተመሓላለፍቲ ሕሙማትን ሕዱራት ሕሙማትን ኣገልግሎት ይህብ። ብፍላይ ኣብ ተመሓላለፍቲ ሕሙማት ዓጢቕዎ ዘሎ መሳርሒ ኸኣ ኣዝዩ ካብዚ ንኣብነት ካብ 2014 እዘን ናይ ጂን ኤክስፐርት ማለት መመርመሪ ናይ ሕሙማት ሰዓል፣ ዓባይ ሰዓል ቀደም ብልኽዮ ጥራሕ ዝግበር ዝነበረ፣ ሕጂ ግን ብዝማዕበላ ብዝተረቓቓ ማሽናት መፅየን ንዓባይ ሰዓል ዘለዎ ሕሙም ከኣ ኣለዎን የብሉን ጥራይ ዘይኮነ፣ ነቲ መድሃኒት እውን ተጻዋርነት ኣለዎ ድዩ የብሉን እውን ዝያዳ መርሚረን ዝያዳ ዝዓበየን ዝበለጸን ውጽኢት የምጻ። ኣብዚ ቀረባ ግዜ ኣብዚ ናይ 2018 እውን ዝተኣታተዋ ነዞም ሕሙማት፣ ብፍላይ ነዞም ናይ HIV ሕሙማት ነቲ መድሃኒት ክወስድዎ ከለዉ ማዕረ ክንደይ እቲ መድሃኒት ይሰርሓሎም ኣሎን መድሃኒት ክቕየር ኣለዎ ዶን ወይ እውን ንዑ ክቕጽሉ ዘለዎን ዝሰርሓ ካልእ እውን ነዞም ብፍላይ ቀደም ሓደ ቆልዓ ምስ ተወልደ 18 ኣዋርሕን ልዕሊኡ ንጽበ ነይሩ። ሕጂ ግን ውልድ ምስ በለ ክሳብ 45 መዓልታት ካብታ ኣደ ተሰካሚት HIV እንተኾይና እታ ኣደ ብጥዑይ ተወሊዱ ዘይተወልደን ብቐረባ መርሚርካ ክትርእዮ ወይ ድማ ናይዞም ኤርሊ ኢንፋንት ዲያግኖሲስ ንብሎም። ካብኡ እውን እዚ ኣብዚ 2018 ዝኣተዋ እውን ናይ ክሊኒካል ኬሚስትሪ ቀደም ክሳብ ኣስመራን ካልእን ዝሽገሩ ዝነበሩ ሕሙማትና ሎሚ መፂኦም ኣብ ካልኣይ መዓልቲ ውፅኢቶም ክረኽብሉ ዝኽእሉን ክሳብ ክንድዚ ኣብ ኩሉ ብፍላይ ኣብዚ ናይ ተመሓላለፍቲ ሕማማት ዓጢቕናዮ ዘለና ዳርጋ ነዚ ሆስፒታል ንሕሙማትናስ እኹል ኣገልግሎት ክንህበሉ ንኽእል መሳርሒታት ኣለና ማለት እዩ። እዞም ምዕቡላት ናይ ንጸርታ መሳርሒታት ኣብ መስርሓት መወከሲ ሆስፒታል ባረንቱ ዓቢ ጽልዋ የሕድሩ ኣለዉ። ቅድሚ ሕጂ ኣሸጋርን ግዜ ዝወስድን ናይ ንጸርታ ዕማም እዩ ነይሩ። ብሳላ እዞም ተኣታትዮም ዝርከቡ ምዕቡላት መሳርሒታት ነጸርታ ኣብ ሓጺር እዋን ክርከብ ተኻኢሉ ኣሎ። እዚ ሆስፒታል ባረንቱ ዓጢቕዎ ዝርከብ ምዕቡል መሳርሒታት ንሃልኪ ህዝቢ ኣሕጺርዎ ይርከብ። ከምዚ ዝበልናዮ ናይዘን ክሊኒካል ኬሚስትሪ ወይ ድማ ኮባስ ተባሂለን ዝጽውዓ ማሽን ናይ ክሊኒካል ኬሚስትሪ ኮይነን ካብአን ተን ቀንዲ ብዛዕባ መርመራ ንገብረሎም ኣብ ናይ ጸላም ከብዲ ሊቨር ፋንክሽን ቴስት ንብሎ ናይ ጸላም ከብዲ ወይ ድማ ናይ እዞም ሊፒድ ፓነል ሓደ ስብሒ ወይ ኮለስትሮል ኣብ ኣካላቱ ክንደይ ከም ዘሎ ንዕቅነሉ። ተን ሳልሳይ ቀንዲ ሰን ዝሰርሐን ድማ እዚ ረናል ፋንክሽን ቴስት ንብሎ ወይ ድማ ጥዕና ናይ ኩሊት ዘረጋግጽ ብሓፈሻ ኣብታ ክሊኒካል ኬሚስትሪ እዚኣ ትሰርሕ። ኣብዚ ናይ ጂን ኤክስፐርት ተባሂለን ዝጽውዓ ማሽን እዘን ማሽን እዚኣተን ናይ ጂን ኤክስፐርት ሰለስተ ኣብዛ ዘለዋ ሕጂ ኣርባዕተ ስራሕ ዝሰርሓ ኣለዋ። እታ ቀዳመይቲ ህላውነት ናይ ዓኽታ ወይ ብዓኽታ ዝምርመር ኮይኑ ህላውነት ናይ ዓባይ ሰዓል ምህላውን ዘይምህላውን፣ እቲ ካልኣይ ድማ ንመድሃኒት ይጻወሩ ዶ ይጻወሩ፣ ንኣብነት ሪፍ ሬሲስታንስ ወይ ድማ ሪፍ ሰንሲቲቭ ኢለን እየን ዝበኻ። ነቲ ሪፋምፕሲን ዝበሃል ሓደ ካብቶም መድሃኒታት ናይ ኣብ ሕማም ዓባይ ሰዓል ዝወሃቡ ነዚኣቶም እንተ ደኣ ተጻዊሮሞ መድሃኒት ካልእ ክትቅይር ከም ዘለካ ዝሕብራ ዓይነት እየን። ብኻልኣይ ሳልሳይ እውን ካብዚአን እውን እንታይ መድሃኒት ጥራሕ ዘይኮነስ ነዞም ናይ HIV ነቲ ዝወስድዎ ነዚ ኣንቲሬትሮቫይራል ቴራፒ ንብሎ ወይ ድማ ጸረ ናይዞም HIV መናውሒ ዕድመ ዝወስድዎ ከመይ ይኸይድ ኣሎ፣ ሳፕረስ ይኾኑ ይጎድሉ ዘለዉ እቶም HIV ወይ ድማ እቲ ናቱ ተሸኪምዎ ዘሎ ሎድ ከመይ ኣሎ፣ ይጎድሉ ዘለዉ ወይ እውን ይውስኹ ዘለዉ ወይ እውን ኣብቲ ዘለዎ ዶ ስቴብል ኮይኖም ኣለዉ፣ ንዑ ይዕቅናልና። ስለዚ ነቲ መድሃኒት ሞኒተር ንገብረለን። እዚኣ እውን ልክዕ እዛ ፕሪንሲፕል ወይ እዛ መስርሕ እዚኣ እውን ናበይ እውን ናብዞም ሄፓታይትስ C ወይ ድማ ወይቦ C ዓይነት ወይ ድማ C ታይፕ ኢልና ንጽውዖም እውን ልክዕ ነዚ እውን እቲ መድሃኒት ክወስዱ ከለዉ ነቲ ናቶም ቫይራል ሎድ እዚ ኩሉ ሕጂ ብናይ መን ቴክኒክ እየን ዝሰርሓ? በዚ PCR ፖሊመሬዝ ቼን ሪኣክሽን ንብሎ ምዕቡል ናይ ሞለኩላር ባዮሎጂ ብኡ መስርሕ እየን። ግን ክሳብ ክንድዚ ኣብ ሴፍ ኣውሪዶመን ኣሎ እምበር ቀደም ኣብ ደገ ዝለኣኽ ዝነበረ ክሳብ ናብ በዓል ኬንያ ዋላ እውን ናብ በዓል ኢታሊ ዝለኣኽ ዝነበረ መርመራታት ሎሚ ግን ኣብዚ ሆስፒታል ኣብዚ መወከሲ ሆስፒታልና ንገብሮ ኣለና። ስለዚ ክሳብ ክንድዚ እዚአን ድማ ሓንሳብ ምስ ሃብካየን ኣብ ውሽጢ 2 ሰዓት እየን ንሕሙም ውፅኢት ዘምፃሉ። ቀደም ንኣዋርሕ ዝፅበ ዝነበረ ሕጂ ኣብ 2 ሰዓት ይውድእ ኣሎ እቲ መድሃኒቱ ማለት እዩ፣ እቲ ውፅኢቱ ዝያዳ። ሕክምና ዓይኒ መወከሲ ሆስፒታል ባረንቱ ዝተፈላለዩ መጥባሕትታት ንምክያድ ዓቕሚ ኣጥርዩ ይርከብ። እዚ ኣብቲ ዞባ ብብዝሒ ዝረአ ናይ ሓበላ ጸገማት ኣብ ምፍታሕ ዓቢ ድርዒ እዩ። MRI ክሳብ ሕጂ ኣብ ኦሮታ ጥራሕ ኢና ንሰድድ ዘለና፣ እዚ ናይ MRI መርመራ። ካልእ ግን ከም ኣብዚ ሆስፒታልና ዝወሃብ ኣገልግሎት ንኣብነት ሓደ ሕሙም ኣደ ክትከውን ትኽእል፣ ካልእ ብሕርስን ጥንስን ዝተወፅዐት ኣደ ወይ እውን ብሓደጋ ደም ዝፈሶ ወይ እውን ብዝተፈላለየ ኣጋጣሚታት ደም ዝፈሶም ናይ ደም ልግሲ ኣገልግሎት ኣብዚ ትካል ናይ ዞባዊ መወከሲ ኣለና፣ ለገስቲ እውን ኣለውና። ነዚ ኣገልግሎት ንህብ። ካልእ መርመራ ዝግበረሎም እዘን ኩልተር ወይ ድማ ኣብ ኣካላትና ሓደ ሰብ ዝኾነ ኢንፌክሽን ክህልዎ ይኽእል ወይ ድማ እቶም ናቱ ፃዕዱ ዋህታት ደም ከመይ ኣለዉ ኩነታቶም ትርእየሉን ካልእ እውን ሄሞግሎቢን ናይቲ ሰብ ወይ ድማ ዓቐን ደም ኣብ ውሽጡ ዘሎ ናቱ ብዝሒ ክንደይ ኣሎ፣ ደም የድልዮ ዘይድልዮን ትልግሰሉ እዘን ኩልተር ተባሂለን ዝፅውዓ ማሽንስ እውን ክሳብ ክንድዚ ዓጢቑ ስለ ዘሎ ብሓፈሻ ነቲ ናይ ተመሓላለፍቲ ሕማማት መመርመሪ ዝበሃል ዳርጋ እኹል ወይ ድማ ነዚ ሆስፒታል ከስርሖ ዝኽእል ዓቕሚ ኣለና። ንኣብነት ነስመራ ንሰዶም ዳርጋ ኣዝዩ ውሑዳት ወይ ድማ ሊሚትድ ዝኾነ ቁፅሪ እንተዘይኮይኑ ነስመራ ንሰደሎም ንመርመራ ዳርጋ የብልናን ማለት እዩ። መወከሲ ሆስፒታል ባረንቱ ብሰሪ ዓቕሚ መሳርሕን ሰብን ውሑድ መጥባሕትታት እዩ ዘካይድ ነይሩ። ኣብዚ እዋን እዚ ግን ንኣዋርሕ ዝቑጸር መጥባሕቲ ዘድልዮም ጸገማት ጥዕና ዓይኒ ከም ዘየለ እዩ ዝግለጽ። እዚ 5 ዓመታት ኣብዚ ሕክምና ናይ ክሊኒክ ናይ ዓይኒ ናይ ባረንቱ ዘሎ ሪፈራል ሆስፒታል ማለት እዩ። ካብዚ 5 ዓመት በብቑሩብ በብዓመቱ ምዕባለታት ከምፅእ እዩ ጸኒሑ። ሓደ እቲ ዝጠብሖ ዝነበረ መጥባሕቲ ናይ ዓይኒ ሓበላታት ካብ ዓመት ናብ ዓመት እናበዝሐ፣ እናበዝሐ፣ እናበዝሐ ይኸይድ ኣሎ ማለት እዩ። ብዓቕሚ ሰብና እውን ካብቲ ዝነበሮ ሰብ ተምሃሮ ንኣሽቱ መንእሰያት፣ ሓካይም ቀጻሊ እንዳመፁና፣ እንዳተደረቡና፣ እንዳተደረቡና፣ እቲ ሕክምና እንዳሰፍሐ፣ እንዳሰፍሐ ከይደ ጀሚሩ ኣሎ ማለት እዩ። ሕጂ ኣብዚ 5 ዓመት እዚ ክንሪኦ ከለና፣ ቀደም ኣብ ሰሙን፣ 20 ሰብ ገለገለ ዝጥባሕ ዝነበረ፣ ኣብዚ እዋን እዚ ኣብ ሰሙን ልዕሊ 60 ሰብ ንጠብሕ ኣለና ማለት እዩ። ከምኡ ንጠብሕ ስለ ዘለና፣ እቲ ምዕባለ በብግዜኡ ደረጅኡ እንዳወሰኸ፣ እንዳወሰኸ ይኸይድ ኣሎ። እቲ ህዝብና ከዓ ኣብ ርሑቕ ከባቢታት ዘሎ ቅድም ዘይንበፅሖ ዝነበርና ከይድና ካብኡ ርኢና እቶም መጥባሕቲ ዘድልዮም ብቆፀራ እንዳምፃና ኣብዚ ብዓቕምና ክንሰርሓሎም ንብል ኣለና ማለት እዩ። ቀደም ንወርሒ ተጸበ፣ ን2 ወርሒ ተጸበ ዝበሃል ዝነበረ ሕሙም ሎሚ ኣብ ዝመጾ ካታራክት ሰርጀሪ፣ እዚ ካታራክት መጥባሕቲ ዝገብር ናይ ሓበላ ኣብ ዝመጾ ተኺሉ መጥባሕቲ እዩ ዝኣቱ። ኣብዚ ሰዓት እዚ እቲ ዝለዓለ ናይ መጥባሕቲ ዝግበረሉ ደረጃ በፂሑ ኣሎ። ምስ መሻርክትና ካብ ሱዳን፣ ካብ ካልኦት ሃገራት እናመፁ ዝሕግዙና ዝነበሩ ብውሽጣዊ ዓቕምና ብዜጋታትና ዝግበር መጥባሕትታት ኣብዚ ዓመት እዚ ክሳብ 1300 ዝበፅሕ መጥባሕቲ ናይ ዓይኒ ተኻይዱ ኣሎ። ብሓንሳብ ኣብ ዞባታት ኬድካ፣ ንኡሳን ዞባታት ኬድካ ከዓኒ ሕሙማትካ ርኢኻ ናይ ሓበላ መጥባሕቲ ብጥርኑፍ መፂኦም ከዓኒ ከባቢ 215 ዜጋታትና ኣብዚ ዓመት እዚ ረድኤት ረኺቦም ኣለዉ ማለት እዩ። ቀደም ግን ብሰንኪ ሕፅረት ናይ ሰባት፣ ሕፅረት ናይ መሳርሕታት ዝነበረና እዋናት ስለ ዝነበረ ውሑድ ኢና ንገብር ነርና። ኣብዚ ሕጂ እዋን ግን ቆፀራታት ጥራይ ኢና ነብዝሕ ነርና ማለት እዩ። ኣብዚ ሕጂ እዋን ግን ዝመፀ ብሓበላ ዝፅገም ሰብ ኩሉ ግዜ ቀልጢፍካ በታ ዝመፃ ተኺሉ ብዘይ ቆፀራ ከይደኸመ ኮለል ከይበለ ከም ዝገብር ኢና ንገብር ዘለና። ኣብ ዝሓለፈ ንኣብነት ኣብዘን ንኡሳን ዞባታት ከይድና ነርና። ኣብኡ ከይድና ንመጥባሕቲ ናይ ሓበላ ዘድልዮም ሰባት፣ ካልእ እውን ንእስ ንእስ ዝበለ መጥባሕትታት ዘድልዮም ብቆፀራ መዓልቲ ናብዚ ከም ዝመፁ ጌርና ኣስታት 215 መጥባሕቲ ጌርና። እዚ ክብለካ ከለኹ ቅድም ብመን እዩ ዝካየድ ነይሩ? መሻርክትና ሱዳናውያን መፁና ነይሮም። ሽዑ ዌይቲንግ ሊስት ወይ ከዓ እዚ ሪጋ ብዝሒ ስለ ዝነበረ ኣብዚ ዞባ እዚ እሳቶም መፂኦም ይሕግዙና ነይሮም ኣብ ዓመት ሓንቲ ግዜ ማለት እዩ። ሕጂ ግን ብውሽጣዊ ዓቕምና ኣብ ሓንቲ ግዜ 215 መጥባሕትታት ጌርና። እሱ ከማን ስለ ዝሰኣና እንተዘይኮይኑ ልዕሊ እውን ክንገብር ንኽእል ነርና ኣብታ እዋን እቲኣ ናይ ሎሚ ዓመት ማለት እዩ፣ ኣብዚ ናይ ሰፕተምበር ማለት እዩ። ክትሪኦ ከለካ እቶም ናይ ኣባላትና ከዓ ካብ መጠን ላዕሊ ካብ እቲ ድሌታት ስለ ዘሎ፣ እቲ ስራሕ ናይ ስራሕ ተዋፋይና ስለ ዘሎ፣ ካብ ግዜ ናብ ግዜ እቲ መንእሰይ ምዕባለታት እናርኣዩ፣ ደረጃኦም እናማዕበሉ፣ ሕጂ እቲ ስራሕ ካብቲ ናይ ቅድም ዝነበረ እንዳሰፍሐ፣ እቲ ናይ ኦፒዲ ግዜና እውን ብብዝሒ ዝምለስ የለን። ካብዚ ኦፒዲ ብብዝሒ ናይ ምርኣይ ተኽእሎ ኣሎ ማለት እዩ። ንመዓልቲ ዳርጋ 80፣ 100 ዝኾኑ ኦፒዲ ንርኢ ኣለና። ካልእ ከም ዝበልኩኻ እዚ መጥባሕትን ገለን ከዓ ብሪጋ ዝበሃል ኣብዚ እዋን እዚ ሕጂ የብልናን። ዌይቲንግ ሊስት ዝበሃል ሪጋ ዝበሃል የብልናን። ኣብ መዳይ ጥዕና ዓይኒ መወከሲ ሆስፒታል ባረንቱ ንኸቢድ ጥንቃቐ ዘድልዮም ናይ ጥዕና ዓይኒ ጸገማት ጥራይ ናብ ማእከላይ ቦታ ከም ዝምራሕ ይገብሮም ከም ዘሎ ሓለፍቲ እቲ መወከሲ ሆስፒታል የረድኡ። ቅድም ኣብዚ 5 ዓመት፣ ቅድሚ 5 ዓመታት ሓደ ሃገራውን ካልእ ከዓ ካልእ ሃገርን እዩ ነይሩ። እዚ ማለት ካብ ደገ ዝመፅእ ሓኪም እዩ ነይሩ እዚ ቦታ። ኣብዘን 5 ዓመት ግን ተማሂሩ ሰብ ዳርጋ እቲኦም ሰለስተ ኦፕታልሚክ ኦፊሰርስ ኣለና ኣብዚ ማለት እዩ። ሰለስቴና ተማሂርና ድሓር ኣብዚ 5 ዓመት እዚ ዝመፃና ኢና ናብዚ ዲፓርትመንት ኣብዚ ክፍሊ እዚ። እቲ ናይ ደገ ወፃእተኛታት ሓገዝ ዝነበረ ብመንግስቲ ዝመፅእ ዝነበረ ንሱ ተሪፉ እቲ ዝግበር ሕጂ ኩሉ ብኣና ከም ዝግበሩ ደቂ ሃገር መንእሰያት ኣለዉ፣ ተማሂሮም መፂኦም ኣለዉ። ሕጂ እውን ኣገይን መፁና ኣሎ፣ ካልኣይ ግዜ እውን ሓንቲ ትመፀና ኣላ፣ ሰለስተ ከዓ ኣለዉ ማለት እዩ። ተማሂሩ ባዕሉ ብዓቕምና ኩሉ እቲ ዝግበር ዝነበረ ሲ ናብ ዓቕምና እናተለወጠ፣ ብዓቕምና እናተለወጠ ይኸይድ ኣሎ፣ መንእሰያት ፈርዩ ስለ ዘለዎ። መወከሲ ሆስፒታል ባረንቱ ኣሃዱ ባንክ ደም መስሪቱ ኣሎ። ካብ ወለንታውያን ለገስቲ ዝእከቡ ደም ኣብ ሓፈሻዊ ስርሓት እቲ ሆስፒታል ዝውዕል እዩ። እዚ ንገለ ክፋል ካብ ጠለባት መወከሲ ሆስፒታል ባረንቱ ዘማልእ ምዃኑ ድማ ሓለፍቲ እቲ መወከሲ ሆስፒታል ይገልጹ። ኣብዚ ግዜ እዚ ምስ ወተሃደራዊ ሆስፒታል ባረንቱ ኮይንና እቶም ዜጋታትና ቅጽበታዊ መጥባሕቲ ናይ ከብዲ ሓደጋ ብምግጣም ነስመራ ኣምቡላንስና ዝኸድኦ ዝነበራ ምስኦም ብሓንሳብ ብምዃን ድማ ዜጋታትና ኣብዚ ተጠቢሖም ናይ ዕጽረት፣ ናይ ምቑጻር መዓንጣ፣ ናይ ቬንትሽተ መጥባሕትታት፣ ዝኾነ ሓደጋ ኣጋጢሙ ናይ ከብዲ ማህረምቲ ዘጋጠሙ ዜጋታትና ኣብዚ ሆስፒታልና ኮይንና ምስ እንዳ ግንባር ዓብዪ ስራሕ ይስራሕ ከም ዘሎ እውን ከዘኻኽር ይደሊ ማለት እዩ። ኣብ መወዳእታ ክብሎ ዝኽእል ንሕና ኣብዚ ዞባ ናይ ብላድ ባንክ ኣለና። ብላድ ባንክ ማለት ኣብ ዞባኻ ደም ካብ ቮለንታሪ ዝኾኑ ወይ ድማ ወለንታውያን ለገሲ ደም ጌርካ እታ ኮሚተ ብዞባ ብዝለዓለ ደረጃ ደልዲላ ስለ ዘላ ሕብረተሰብና ደም ልግሲ እንታይ ምዃኑ ተረዲኡ ነደ ከም ዘድሕን ንዜጋታት ከም ዘድሕን ደም ከዓ ምልጋስ ከዓ ጭውነት ምዃኑ ተረዲኡ ኩሉ ዜጋታትና ነቒሑ ደም ንምልጋስ ድልውነት ክህልዎ ከዘኻኽር ይደሊ። ካልኣይ ድማ ኣብ ምክትታል ነፍሰ ጾራት ኣደ ሕብረተሰብን ስድራ ቤትን በዓል ቤታን ኣሰነይቲ ኮይኖም ኩነታት ጥዕና ኣደ ዋሕዲ ደም ከይህልዋ ኩነታት ቆልዓ ተራ ክፃወቱ እውን ከነዘኻኽር ንደሊ ማለት እዩ። ስለዚ ብፍላይ ነፍሰ ጾራት ኣደ ብብዝሒ ኣብ ዞባና ዋሕዲ ደም ዝንርኢ ስለ ዝኾነ ኣብ ኣመጋግባን ተራ ሕብረተሰብን ኣብኡ ክዓዝዝ ከም ዘለዎ ክላቦ ይደሊ ማለት እዩ። ስለዚ ብሓፈሽኡ ኣብ ከምዚ ደረጃ በፂሕና ኣለና ኢልና ክንዛረብ ንኽእል። ሕጂ እቲ ዝበዝሕ ቅድም ኣብ ሪፈራል እዩ ዝምርኮስ ነይሩ ማለት እዩ፣ ዝበዝሕ ክስታይ። ኣብዚ ሕጂ እዋን ግን ንሕና ሓንቲ ንሪፈር ተብለና ናባና ቆልዓ ትሕቲ 10 ዓመት ምስ ዝኸውን ንሕና ንጥቀመሉ ኣነስቴዝያ ብሎካል እዩ። ማለት እዚ ዞባዊ መደንዘዚ ኢና ንጥቀም። ኣስመራ ግን እቲ መወከሲ ሆስፒታል ናይ ሃገራዊ ዘሎ ግን መደንዘዚ ናይ ሓፈሻዊ ስለ ዝገብሩ እቶም ቆልዑት ንዓና ስለ ዘይጥዕመና ንሪፈር ንኣስመራ ኢና ንብሎም። ካልእ እውን እዞም ሎው ቪዥን ዝበሃሉ ኣለዉ። ንሳቶም እንተዘይኮይኖም እቲ ዝበዝሕ ኩሉ ዝግበር ኣብዚ እዩ። ደቂቕን ዓበይትን መጥባሕትታት ኩሉ ኣብዚ እዩ ዝግበር ማለት እዩ። ሪፈራልስ ብዙሕ የለን ማለት እዩ። ሕጂ ምስቲ ዓቕሚ እንዳተደለበ ምኻዱ መሳርሒታት እውን እንዳተደረበና ስለ ዝኸደ ዝኣክል ናይ መጥባሕቲ መሳርሒታት ኣለና፣ ዝኣክል ናይ OPD መርኣይ ኣለና። ከምኡ ከይቲ መነፀር ዓይኒ ኣብዚ መስርሕ ኣለና ንሕና። ሰሪሕና ኢና ንቦም ብነፃ ንህዝቢ ሰሪሕና መነፀር ደድልዮ ሰብ ሰሪሕና ብነፃ ንህቦ። ኣብዚ 9 ወርሒ ጥራይ ልዕሊ 300 ዝኾኑ መነፀር ሰሪሕና ዝሃብናዮም ኣለና ማለት እዩ። ዓመት እዚኣ እቲ መጥባሕቲ ከዓ ልዕሊ 1300 ጌርና ኣለና ኣብዘን 9 ወርሒ እዚአን። ልዕሊ 1300 መጥባሕቲ ጌርና ኣለና ማለት እዩ። OPD እንድሕር መፂና ከዓ ልዕሊ 13,000 በፂሑ ኣሎ ማለት እዩ ኣብዘን 9 ወርሒ እዚአን። ሕጂ እቲ ዓቕምና ሲ ካብ መጠን ንላዕሊ እንዳበረኸ እንዳበረኸ ካብ ግዜ ናብ ግዜ እንዳወሰኸ እንዳወሰኸ ጥራይ እዩ ዝኸይድ ዘሎ። እቲ ሰብ ከዓ ሰርቪስ ዝረኽበሉ ሰብ ከዓ ብቕልጡፍ ግዜ ከየጥፍአ ግዜ ከየበለ ከም ዝኸይድ እቲ ህዝቢ ተጠቃማይ ከም ዝኸውን ምግባር እዩ እታ ፃዕርና ዘሎ ማለት እዩ። መወከሲ ሆስፒታል ባረንቱ ከምቲ ዝድለ ብኣድማዒ ንኽሰርሕ ዕብየት ዕጥቅን ዓቕሚ ሰብን ትሕቲኡ ዝርከቡ መሳልላት ኣገልግሎት ጥዕና ክጣጥሑን ክሕይሉን ወሳኒ እዮም። ሕጂ እዚ ምስ ሚኒስትሪ ጥዕና ዞባ ጋሽ ባርካ ብምዃን ማለት እዩ ናይ ዝተፈላለዩ ፕሮግራማት ኣለዉ። ምስዞም ዝተፈላለዩ ፕሮግራማት ብምዃን እተን ንኡሳን ዞባታት ዘለዋ ንኣብነት ማእከላት ጥዕና፣ መደበር ጥዕና ዘለዎ ሸፈነ ንጥፈታተን ከመይ ኣሎ፣ ሪፈራል ሲስተም ከመይ ኣሎ፣ ሪፈር ዝበልዎ ሕሙም ኣባና ምስ በፅሐ እቲ ግቡእ ዝተገብረሉ ብመልክዕ ፊድባክ መልሲ ክሕይል ከም ዘለዎ፣ ንኣሽቱ ሃጓፋት ከዓ ኣብቲ ቦታ እናኸድካ ዓቕሚ ሰብ ምምሃር፣ ዝጎደሎ ንብረት ምምላእ፣ ኣብቲ ቦታ ኸድካ ድማ ምትዕርራይ ዘድልዮ ቦታታት እናገርካ ብሓፈሹ ከዓ ኣብ ሰለስተ ወርሒ እናኸድካ እቲ ምኽርን ማዕዳን ከመይ ኣሎ፣ እቲ ዘለዎም ጸገማት ኮፍ ኢልካ ኣብ ባይታ ኢህን ምሂን እናገበርካ፣ ኩሉ ግዜ ኣብ ትሕቲ ጽላልና ምክትታል እናገበርና፣ ንሰን ዝሕይላሉ፣ ንሰን ተሓይለን፣ ንሰን ጽቡቕ ኣገልግሎት እንተሂበን፣ እቲ ናብዚ ዝመጽእ ዋሕዝታት ዝነበረ ናይ ሪፈር ኢልካ ናብ ዝለዓለ ሕክምና ስለ ዝጎድል፣ ብዓቢኡ ብዞባን ብሚኒስትሪ ጥዕና ናይ ዞባን ናይዚ ሆስፒታልን ምኩራት ነርሳት፣ ምኩራት ፋርማሲ፣ ምኩራት ላቦራቶሪ ናብኡ እናወረድካ ምስኦም ኣብ ባይታ ኮፍ ኢልካ ናይ ተመክሮ ምልውዋጥን ናይ ትምህርቲ ሓሳብ ምክላስን ኩሉ ግዜ ዓመታዊ ብመደብ ተሰሪዑ ካብቲ ቀንዲ ንጥፈታትና እዩ ማለት እዩ። ዕቤት መወከሲ ሆስፒታላት በብእዋኑ ዝቕጽል መስርሕ እዩ። መወዳእታ ዘይብሉ መስርሕ። ኣብዚ እዋንዚ ኣብ መወከሲ ሆስፒታል ባረንቱ ዝርከቡ ብድሆታት ከመይ ዝኣመሰሉ እዮም ዝብል ሕቶ ክለዓል ናይ ግድን እዩ። ሓፈሻዊ ብድሆታትና እቲ ዝነበረ ዓቕሚ ሰብ ኣብዚ ሰዓት እዚ ኣብ ጽቡቕ ኣሎ፣ ተፈቲሑ ኣሎ። እቲ ዝነበረ ናይ ማሽናት ክሳብ ናይ መደንዘዚ ማሽናት እውን ብዝለዓለ ሓደሽቲ ማሽናት መጺአን ኣብ ጽቡቕ ኣለና። ስለዚ ብሓፈሽኡ ገለ ገለ ሕጽረታት ንኣሽቱ ኣብ ገግዚኡ ዝምላእ ዘሎ እንተዘይኮይኑ፣ ጀግራፋዊ ኣቀማምጣ ናይ ጋሽ ባርካ ብጣዕሚ ገፊሕ ብምዃኑ፣ እቲ ኢንፍራስትራክቸር እውን ካብ ርሑቕታት ቦታታት ናብዚ ንኽበጽሑ ነዊሕ ግዜ ስለ ዝወስድ፣ ብዓቢኡ ብመንግስትና ዝግበር ዘሎ ናይ ጽርግያታትን ናይ መራኸቢታትን ዝዓበየ ኣበርክቶ ዝግበር ዘሎ እናተመስገነ፣ ብሓፈሽኡ እቲ ኣቀማምጣ ዞባና ቁሩብ ብድሆታት ኣሎ ክንብል ንኽእል። ብሓፈሽኡ ግን ኣብቲ ዘሎ ቀረባት በቲ ዘሎ ዓቕሚ በብግዚኡ ጽቡቕ ይግስግስ ከም ዘሎ ኢና ክንብል ንኽእል ማለት እዩ።